ሰላም ሰላም ዝኸበርኩም ተኸታተልትና፣ Merry Christmas and Happy New Year ትብለኩም ስታር ኢንተርቴይመንት። ፈተውቲ ስታር ኢንተርቴይመንት፣ ተኸታተልቲ ፊልምታት ስታር ኢንተርቴይመንት፣ ስታር ኢንተርቴይመንት ኣብ 2019 ዝፈረያ ፊልምታት ብሉጽ ተዋሳኣይ ወዲ ተባዕታይን ብልጽቲ ተዋሳኢት ጓል ኣንስተይትን ክትሽለም ስለ ዝደለየት፣ ካባኻትኩም እንደልዮ ነዛ ቪድዮ እዚኣ ብምልእታ ስጋብ እትውድእ ትከታተሉ። ብድሕሪኡ ላይክ ጌርኩም፣ ሳብስክራይብ ምስ ገበርኩም፣ ኮመንት ዝብል ጽሑፍ ኣሎ። ኣብቲ ኮመንት ዝርዝር ኣስማት ናይ ተወዳደርቲ ክንጽሕፈልኩም ኢና። ናይቲ ብሉጽ ተዋሳኣይ ኢልኩም ዝመረጽኩሞ ሰብ ኣብ ትሕቲ ስሙ ላይክ ብምግባር ክትመርጹ ትኽእሉ። ነዚ ናይ ምምራጽ መደብ ዝወሃብ ግዜ ገደብ ስለ ዘለዎ፣ ንሰለስተ መዓልቲ ጥራይ እዩ ዝፍቀድ። ብድሕሪ እዚ ዝተመርጸት ተዋሳኢት ወይ ዝተመርጸ ተዋሳኣይ ብቪድዮ ዝተሰነየ ሓጺር ብቕዓቱ ዘርኢ ካብ ክፋላት እቲ ዝሰርሖ ፊልም ናባኹም ክነብለልኩም ኢና። ንእትገብሩልና ምትሕብባር ኣቐዲምና ነመስግን። ርሑስ ሓድሽ ዓመትን በዓል ልደትን ይግበረልና። ኣዳላዊ መደብ ፍቓዱ ገብረ እግዚኣብሔር ካብ ስታር ኢንተርቴይመንት። ናሆም ተስፋኣለም፣ ሕጊ። ሙሉእ ምሸት ምስኡ ድሕር ኢልኪ ከተምስይሲ፣ ነቲ ዝርኢ ሰብ ጽቡቕ ኣይኮነን ኢለ እየ። እዋ፣ እንታይ ስለ ዝገበርኩ እየ ነቲ ዝርኢ ጽቡቕ ዘይኮነ? እቶም ካልኦት ዓማዊልና ከ ኣይዕዘቡን ዶ? ኣንታ ሙሌ፣ እዚ እኮ ባር እዩ። ምስኦም ኮፍ ኢልካ ከተዕልል ደስ ዝብሎም ዓማዊል ኣለዉ። ምስኦም ኮፍ ክትብል ደስ ዘይብሎም ከኣ ኣለዉ። ሕጂ ከ ተረዲእካ ዶ? ኣይተረድአንን። ኦኬ፣ ኣነ እውን ኣይሓዝኩኻን ጸኒሐ። ኣታ ሓወይ፣ እቲ ክትብሎ ዝደለኻ እንዶ ትኽ ኢልካ በሎ። ምስዚ ወዲ ትገብርዮ ዘለኺ ነገራት ኩሉ ደስ ይብለኒ የለን። ብጀካ ዕላል እንታይ ዶ ገይረ? እሞ እሱ ድዩ ብዓይኒ ስለ እተው ክደሊ? ኣብ ዓይኒ ሰብ ኣይትበል፣ ኣብ ዓይነይ በል። ጽባሕ ምድላይ ክተርጉምዮ። እዚ ባር እዩ። ኣብ ባር ከኣ ንዓማዊል ክትሕዝ ተኾይንካ፣ ዕላል ኣይኮነን ካልእ እዩ ዝግበር። በዝን ወዲ ከምዚ ትሽርሸር ተኾይንካ ግን፣ ኣነ ንስኻን እውን ክንሰርሕ ኣይንኽእልን ኢና ማለት እዩ። እሞ ኣብ ኣውቶቡስ ክዕልል የለ ክግደድ? ኣድላዪ ተኾይኑ ክዓኹ እያ ከማን። ደደደ! እሞ ሓደ ኣባል ደኣ እሞ እዛ ባር ሓፍ ኣቢልና ኪችና ንውሰዳ። ኡፍ፣ በጃኻ ይናፈስ። ሰናይት ኣፈወርቂ። እንታይ እሞ ከይሓልፈኪ? ዓለም ከመይ ትኸይድ ኣላ? ከመይ ትኸውን ኣላ? ስርቂ ዶ ሓይሽ ቢዝነስ? ወይ ከኣ ከንቢንካ ምንባር? ኩሉ ምፍታን ጽቡቕ እንድዩ፣ ግን ምኽንባን ጥራይ ተሪፋትኪ ነይራ። ንሳ ኸኣ ብኣይ ጥራይ ከይትጅምሪ። ንሱ ኸኣ ኣበይ ከይትኸደኒ? እዞም ናይ ኤውሮጳ እምበር። ወሪድዎም፣ ጅቡኦምን ወዞምን በበይኑ ኮይኖሞም ኣሎ። ካብዚ ጥራሕ ስደዱልና ከይብሉና። ሓደ ካብ ዓዲ ጥልያን ደዊሉ እንታይ ድዩ ኢሉኒ? ሽውያት ኣለዋ ክረኣይለይ፣ ብባቡር ቀጽለይ ኢሉኒ። ፈትዩ ዶ ኢልክዮ? ሓረቢትዎ ይኸውን ምስኪናይ። ኣማኒ፣ ዓዲ ጥልያንን ገዛ ማንዳ ጥልያንን ዳርጋ ሓደ እዩ። ጥልያን ገንዘብ የብሎም፣ ጠባይ የብሎም። እዞም ናይ ጀርመን ከ ኩሎም ምስ ኮረዩ ቋንቋኦም ክኢልካ ተስሕቖም ምስ ትፍትን ትበልዓ። እንግሊዝ ከ? ተፋጠጥ። ሓንቲ መሓዛይ ኣላ ዌተር ኮይና ትሰርሕ። ቲፕ የለ ገለ የለ። ብቴንኪዩ መዓንጣ ወፀ። ቀደም እኮ ኣይብርሁን እዩ ገጾም ትርሓቅ። ሕጂ ክንወስደኪ ተዝብሉኺ ደኣ ናበይ ዓዲ ምመረጽኪ? ካናዳ። በጥራም ስደተኛ። እዞም ናይ ካናዳ እንታይ ድዮም ዝገብሩ መሲልካ? ተሸኒጎም እዮም ኦንላይን ዝኣትዉ። ሃኒባል ቴድሮስ። ደሉ፣ ናይ መጻኢ መደብክስ ከመይ እዩ? እስከ ምዕላል ተኾነና። ናይ መጻኢ መደበይ ደኣ፣ እዚ ኣጋጢምኒ ዘሎ መሰናኽላት ህይወት ኣክንዲ ዝለምዶ ጸራሪጉ ግሒፈ ህይወት ስድራ ቤተይ ክቕይር እዩ። ከመይ ማለትኪ እዩ ኣክንዲ ክላመዶ ክትብሊ ከለኺ? ኣብዛ ዓለም ናይ መብዛሕቴና ሽግር ኮይኑ ዘሎ፣ ደቂ ሰባት ንሽግር ኣክንዲ ንቕይሮ ይቕይረና ምህላው እዩ። ኣብቲ መጀመርታ ምስ ገጠመና ሸቐልቀል ንብል እሞ፣ ደሓር ግን ከም ንቡር ንወስዶ እሞ ንለምዶ። ፓእ፣ ፓእ፣ ፓእ። ኣቲ ክንደይ ደኣ ክትዛረቢ ኢኺ? ንዓይ ከኣስ ተዛራባይ ትብልኒ። በሊ እስከ ሓሳብ ልብኺ የስምረልኪ እሞ፣ ንሓሳብ ልብኺ ክሰምረልኪ ዝድግፍ ካልኣይ ከኣ ፍጠረልኪ። እ? የቐንየለይ። ገንዘብኪ። ሜላት ገብረመስቀል። በዓል ባባ ኣብርሃም፣ ኣለመይ ከ ከመይ ኣለዉ? ኣምላኽ ይመስገን፣ ደሓን እዮም ሩተይ። ክብሪ ንኣምላኽ ይኹን ሄለይ መዓረይ። ድሮ ሰላም ኮይኑ ከማን ተራኺብና። ከመይ ድየ ኣዲስ ኣበባ ኣለኹ ምስ በልክኒ ተሓጒሰ? ኣነ ኸ ሩተይ፣ ኣነ ዋላ ማራ ተሓጒሰ። ኣቲ ኣለመይ ስቕ ኢላ ሰይዳትኪ ማለት ድዩ? እዋይ፣ ናይ ማማ ገዲፍኪ ተዛረቢ። ትዝክርዮ እንዲኺ፣ በዛ ሓንቲ መዓልቲ ገዛኹም ክሓድር እኮ ክንደይ ዕግርግር ትገብር ነበረት። ባባ ግን በቃ መጀመርታ ሰላም ምስ ኮነ ትዝክርዮ ኢኺ ምሽ? ኩሉ ሰብ ተሓጒሱ። ኣባ ኸኣ መገዲ እንድሕር ተኸፊቱ ናብ ሩቱ መሓዛ ክወስደኪ እየ ይብለኒ ነይሩ። በቃ እሱ የርጊጽዋ። እዋእ፣ እሞ እንታይ ደኣ ኮይኑ ንሱ ኸ ዘይመጸ? ሩተይ ስራሕ ከ መን ክሕዘሉ? ወላ ሓደ ሰብ ዝሕዘሉ የለን። ሜሮን ገብረሂወት። ከጸፋዕፋዕ ኣይትበል፣ መጀመርታ ኣዳምጸኒ። ሸይጣን እጽፋዕኺ፣ ምን ኣገባሽ? እውይ፣ ኣነ ገድድ ምሳኻ ዘኹድድ። መን እሞ ምሳይ ኣኹድድ ኢልኪ? ኣታ ቁም ነገር ዘለካ መሲልኒ። ዋ፣ ቁም ነገር ደኣ መሊኡ። ቁም ነገር ተዘይህልወኒ ዶ የውሂነይ ጠንቀላላላላ ምበለትለይ? ወይ፣ ሓራይ ስሙ ጽንሓልካ። ሓደ ነገር ከሸግረካ ደልየ ኣለኹ። እንታይ ንሱ? ንሳሚ ዘይተረዳኣለይ። እንታይ እንዳበልኩ? ፈትየዮስ ሕራይ ምባል ኣብየኒ። ዋይ! ኣታ እንታይ ኾንካ? ዋ! ዋይ ዝሙትሩስ! ፈትየካ ኢልክዮስ ምርዳእ ኣቢኪ። ፋራ እኮ እዩ ወዲ ሓቦይ፣ ፋራ እኮ እዩ። ንዓዩ ኸኣ ፋራ ዝብለኒ እምበረይ ንርእሱ ፋራ እዩ ይብለኪ ኣለኹ። ከዋርዶ እየ ኸኣ ከርእየኪ እየ፣ እንታ ፋራ ኢለ ክጸርፎ እየ። መን ኣዋርዶ ኢልካ? ኣነ ረዳኣለይ እየ ኢለካ። ኣቲ ስቕ እንደ በሊ ግዲ ብልክን ከዋርዶ እየ ባዕለይ ከዋርደልኪ እየ። ጸረ ፍቕሪ እንዲ ኮይንና ዘሎ። ደሓን። እንተ ደኣ ምናልባሽ እሱ እምቢ ኢሉ እንተ ግርማዊት ተስፋማርያም። እዘን ሓፍተይ ዝወሃብ ሃብክን፣ ሕማቕ ኣይትርከባ እዘን ሓፍተይ። ዝፈልጠክን ይመስለኒ። ሓቅኺ ጸንዳይ፣ ኣስመራ ጸባብ እንድያ። ትፈልጣኒ ትኾና። ጌጋ ክልኣለይ ደኣ እምበረይ፣ ኣዲኣኒ ሚዛን ዲኽን? ኣየይ፣ ሚዛን ዶ በልኪ? ኣየወ፣ እዛ ሚዛን ጓለይ። እዋይ። ኣነስ ናይ ታክሲ ዓሚለያ ነይረ እሞ፣ ሕጂ ግን ሓያለ ግዜ ኮይኑኒ ጠፊኣትኒ። እምበኣር ኣይፈለጥክን? ፈለጥኩን። ሚዛን ዳ ዓሪፋ ኣላ። እዋይ፣ በስመ ኣብ ወወልድ ወመንፈስ ቅዱስ። እንታይ ትብለኒ? ወይ ኣነ ሓፍተይ። እንታይ ተረኺቡ? ሓደጋ ኣጋጢምዋ፣ ሓደጋ። እወ፣ ኣነ ሓፍተይ። ሶፈረት ኣይተመለሰትን ምስክነይቲ። እዋይ። ዋይ፣ እዛ ቀጭን ሓፍተይ። እዋይ። ደሓን በላ። ደሓን፣ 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 ደሓን በላ። ኣይትሕዘን፣ ኣይተስተማስላ። ናይ እግዚኣብሄር ፍቓድ እዩ እዚ። እግዚኣብሄር ደምጽኦ ነገር እዩ። ኣይ። ኩሉ ናብኡ እዩ። ደሓን፣ ደሓን። ኣጆኽን። ክብረት ኣማረ። ኣብኡ ዲኺ ዘለኺ? በል ሓትነይ ከይረኸብኩ ኣይከይድን እብለካ ኣለኹ ኣነ። ዋ። እወ። ሓትነኻ ደኣ ኣበይ ኮንካ ትደልያ ኣለኻ? ኣታ ስኻ ኮንካ ሓወይ፣ እሞ ንስኻ እንዲኻ ወዲ ዓዲ ኔርካ። ስነ ስርዓት ግበር፣ ሽም ሰብ ኣይተጸልም። ኣክንዲ ጽቡቕ ዝገበርኩልካስ እምበኣር ተገልቢጥካኒ። ዋ፣ በል ደሓን። ኣነ ዕላማይ ኣለኒ፣ ዕላማይ ከይገበርኩ ተንከስ ኢለ ኣይከይድን። ናይ እንታ ኣዴኻ ዕላማ እብለካ ኣለኹ ኣነ ኸኣ። ምስዛ ስዲ ምሹር ማዲ ዕላማ ተቖጺሩ? ኣንታ ኣይትሓፍር እንዲኻ ኸ? ዋታ እቲ ንስኹም ዝገበርኩሞ ዶ ኣይኮናን ጌርና? እቲ ለይተይ ደኣ ምሩር ኮይኑ እምበረይ። ዋይ! በስመ ኣብ። ኣንታ ግደፍ። ወዲ ሓቦይ መዓረይ። ኣንታ ወዲ ሓቦይ፣ ክጥዕም እኮ ማለት እዩ። ጉዳም እኮ እዩ ክጥዕም። ዋዕ፣ እንቋዕ እባ መጻኹ። ኣታ ንዓይ ከምኡ ኢልካ ኣይትዛረበኒ፣ ምሳኻ ክርእየካ ኣይደልን እየ እብለካ ኣለኹ። ዋታ እቲኣ ከም ቆልዓ ውድእ ውድእ ተብሎ። መሳቱ ዶ ኣይኮናን? ስምዓኒ፣ ትገድፋ ግደፋ። ምሳኻ ክርእየካ ኣይደልን እየ፣ ምሳኻ ክትንቀሳቐስ ኣይደልን እየ እብለካ ኣለኹ። እምቧ። እወ። በል ኣይገድፋን እየ እብለካ ኣለኹ ኣነ። እቲ ትገብሮ ግበሮ። ኣይትገድፋን ኢኻ? እወ። ኣንታ በዚ ድራፍት ገይረ ከይግጭበካ። እስከ ሰብኣይ ኮን ኣርእየና። ኣበል ወዲ። ልዋም ቴድሮስ። ሂባ ትቕበል ልቢ ኸኣ ዝያዳ ሕጉስቲ እያ ትኸውን። ኡፍ፣ ንዘፍቀርካዮ ሰብ 10 ግዜ ብሕቶ ፍቕሪ ምጭናቕ ግን እኮ ፍቕሪ ምሃብ ደይኮነስ ምብስጫው እዩ። ፍቕሪ? ኣይትጋገዪ። ፍቕሪ እኮ ምልምማድ እዩ። ንስኺ ጥራይ ክትምርዓውኒ ፍቓደኛ ኩኒ እምበር፣ ማዕረ ክንደይ ፈቃር ምዃነይ ከርእየኪ እየ። ደሓር ከኣ መግቢ እኮ ምስ ጠዓምካ ኢኻ ትፈልጦ። ገና ከይቀረብክኒ ክትሃድሚ ትፈትኒ። ዘይተረድኣካ ነገር ኣሎ ኤልሳ። ኣነ ንዓኻ ንምርዓወካ ዋላ ሓንቲ ጸገም ዝበሃል የብለይን። ንኽፈትሓካ ከኣ ንምንታይ ደኣ ትፈትሐኒ? ሓደ ዝኣምነሉ ጉዳይ ኣሎ። ኣነ ምስ ዘፍቅሮ ሰብ ጥራይ እየ ክበሊ ዝደሊ። እሱ ደኣ ተፍቅርዮ ሰብ ኣነ ክኸውን ይኽእል እየ። ደሓን ይኹነልካ ሕራይ። ተፍቂረካ ጽቡቕ። እንተዘየፍቂረካ ወይ ኣብ መንጎ ካልእ ዘፍቅሮ ሰብ ተረኺበ ግን ክፈትሓካ እየ። ፍቕሪ፣ ሰብ ምዃንኪ ዝረሳዕ ትመስሊ። ደሴት በየነ። ኩልኹም ነፍሲ ወከፍኩም ስምዑ። ትርጉም ወላዲ ዘይርድኦ ውላድ ወላዲ ምስ ኮነ እዩ ዝፈልጦ። ኣደ ማለት መን እያ? መን ኣሎ ካባኻትኩም ቁም ነገርን ትርጉምን ኣደ ክነግረኒ ዝኽእል? ማንም የለን። ከይትቕጽሎ፣ ዘረባኻ ከይትቕጽሎ። በዚ መብራት ሓብትኻ ምስ በየነ ሕጸ ክትገብር እንዳተንሸባሸበት፣ ንስኻ ከኣ ምስ ሃና፣ እዚ እሞ ፍጹም ዘይከውን እዩ። ምስ ሃና ዘለካ ርክብ ተቋርጾ። ሰሚዕኺ ኣለኺ ማማ፣ ከማኺ ዓይነት ፈላላይት ኣደ ርእየ ኣይፈልጥን እየ። ዊንታ መኮነን። ቴድሮስ፣ ይኣኽለካ ሓራይ፣ ይኣኽለካ። ንሕና ካልእና ኣኽለና። ንስኻ ኣብ ዓድኻን መሰዲኻን ኢኻ ዘለኻ። ንሕና ግን ካልእ ሽግርና ኣኽለና። በጃኻ ግደፈና። ውይ የኔ ቆንጆ፣ ተቆጣሽ እንዴ? ሕራይ እንተልክኒ ብሰላም ክትነብሪ ኢኪ። ኣዚ ሕራይ ክብለካ እሞ ከይትጽበ። ከይትሓስቦ ከማን። ቴድሮስ በጃኻ፣ ስለምንታይ ህይወት ሰብ ትዘራርግ? ብሰንከይ ሰባት ትልክም ኣለኻ። በጃኻ ቴድሮስ፣ በጃኻ ክልምነካ ግደፈና። ሁላችሁም ተንበርክከኩም እየ። ኧረ፣ ጽቡቅ ጌርኪ እባ ተንበርከኪ። ስማዕ፣ እስኻ ግን ሓደ ስዲ ክብረት ሰብ ዘይብልካ ሰብ ኢኻ። ተሓዚና ሒዙና እምበር፣ ካባኻ ፈሪሑ ዝኸይድ ሰብ የለን። ባዕለጋ። አሳያቸዋለሁ። የጌታቸው ልጅ አይደለሁም። ኣታ ኺድ፣ ንሕና ከማን ጀጋኑ ኣቦታት ከለውና ኣይተመካሕናሎምን። ምን አልሽ? በዚህ እንድገል። ባዕለገ ስዲ። ፍቓዱ ገብረ እግዚኣብሄር። No! No! ፋሲል ሞጎስ። ፍቕሪ እኮ ንምርዓወካ ሕራይ ኢላትኒ። ኣነ ኣምኔ። ኦይ፣ በስመ ኣብ። ማራ ተሓጒሰ ኣለኹ። ኣነ ማራ ተሓጒሰ። ግን ካብ ልባ ኣይመስለንን። ክፈትሓካ ኢላ ኢላትካ። እወ፣ ክፈትሓካ ኢላትኒ። እይ፣ ኣትስሕቂ። ሶሪ፣ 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 ሶሪ። ሶሪ። ደሓን፣ ዋላ ቀልጢፍኩማ ውላድ ከም ትኣትዉ ዘይንገብር። ምኽንያቱ ጓል ስለ ዝኾነት ናበይ ከይተብል። ብሓቂ በሊ። እወ፣ ምኽንያቱ ድሕሪ ውላድ ንእስነት ዝረኣያ ጓል የለን። እሞ ከምዚ መከላኸሊ ገለ ከይጥቀም እያ ተፍርሐካ። መከላኸሊ? ደሓን፣ ናቱስ ባዕለይ ኣለኹ። ብሓቂ በሊ፣ ክትሕግዝኒ ኢኺ? እሞ በቃ፣ ኣነ ሓደ ኣላ ኢለ ንገዛና ደዊለሎም ኣለኹ። ቄሳሬ ሽኮር፣ ከም ሎማዓንቲ ተሓጒሰ ኣይፈልጥን እየ። እስከ ድገመኒ። ቄሳረይ። ውይ፣ ኣታ ኣንበሳ። ትርሓስ ገብረ እግዚኣብሄር። ሰለስተ መዓልቲ እኮ እያ ገይራ ዘላ። ዋይ፣ ኣንታ ሓቅኻ እባ። ሰለስተ መዓልቲ ጥራይ እባ ገይራ። ወይ ትማሊ ከማን ኣውቶቡስ ተረኺበስ ኣዲስ ኣበባ ክብገስ እየ ኢላትኒ እኮ ነይራ። እዋይ፣ ኣነስ ኣይክእሎን እየ። ኣንታ ከመይ ኢለ እየ ዝውርሖ? ንስኻ ተዘይተፍቅደላ እኮ ምኸደትን ነይራ። እንታይ ዘረብኡ እዩ እዚ? የፍቅደላዎ፣ ከመይ ዘየፍቅደላ? በቲ መሓዛኣ ትረክብ፣ በቲ ኸኣ ዓዲ ትርኢ። እዋይ፣ ንሱ ደኣ ሓቅኻ። ደይ ናይ ነገር ወላዲተይ ስቕ ኢለ ሽቐልቀል ኢለ እምበር፣ ወረ መሓዛ እያ ትብል። ንሱ ደኣ ሓቅኺ። ወይ፣ ብሰላም ጥራይ ትመለሰልና። ንሱስ ሓቅኺ። በሊ ምሳሕ ቀርብልና። ሓራይ። ባህታ ካሕሳይ። ስቕ በል፣ ስቕ ኢልኩም ኣመስኹም። እዚ ሕጂሲ እንታይ? ሰብሲ፣ ከኩሉ ሻዕ ይብል እምበር፣ ከኩሉ ሻዕ ይሰርሕ። ባዕ! ኣየ ሳህነ፣ ከይሰራሕካ ዶ ምብላዕ ኣለይ? ደሓር ከኣ እዚ ዳስ ግፍሕ ክብለና፣ ካብዚ ናብዚ ኢና ክንገብሮ። ኣታ እንታይ ኢኹም ንስኹም? ንምንታይ ዲኹም ተመርዕውና ዘለኹም? ኮፍ ኢልና ክንበልዕ ኢልኩም እንዶ ኣይኮንኩም። ወለኪ ጉድ ረኺቡ። ሳልካ ድዩ መርዓ ዳ? ባዕ! ገደደ፣ ጠላዕ ጎበዝሲ ባዕለን ሰሪሐን ከብልዓኻ? የብልዓንወ፣ እ? ኩለን፣ በብሪጋ ጸብሒ፣ እንጀራ፣ ሰሪሐን የብልዓን። ወይ ጉድ! ኣንታ ክንደይ ዲኻ ክትምርዖ? ኣታ ወላ 500 ይኾና። እዚአን እንደን፣ ረኺበ ሕጂ ረቢሐ። ሸለበለ። ሰሪሐን ከብልዓኻስ ደስ ይብለካ ንስኻ? ይብለኒወ። ወይ ይብለኒ። ኣንታ ሳህለ፣ እስኻ ከ እንታይ ክትባቑ? ኣነ ደኣ ተዋላዊ ኢለ ኮፍ ኢለ ከምዚ ኢለ እበልዕ። ዊንታ ኣስፍሃ። ትበሃል? ወዲ እኮ ሓሊፍካ ኢኻ። ካብ ሕጂ ኣታ ሰብኣይ ኢና ክንብለካ። ከመይ ማለት? እስከ ብርህለይ። ከመይ መስለካ ጂጂ ሽኮር? ቀዳማይ ኣተሓሳስባኻ፣ ካልኣይ ኣከዳድናኻ፣ ሳልሳይ ከኣ ዶስ ሊንጆ ዶና ስለ ዝሓዝካ ኢኻ ኣታ ወዲ ክትበሃል ደሊኻ? ኣቲ ቆልዓ? ሪኸ ዓቢ ስለ ዝኾንካ ኣቲ ቆልዓ ኢልካኒ። ኦፋይ፣ እንታይ ጥራይ ክሰምዐኪ? ቶማስ የማነ። ስማዕ እስከ፣ ምስ ቲጂ ከመይ ኣለኹም? እንታይ ከመይ ኣለኹም? ንዓኣ ዘይትሓታ። ንዓኣ እኮ ኢለ ሓተካ ኣለኹ፣ እንታይ ተመሊስካ ትሓተና? ጀማዓትካ ስለ ዝኾነት እንድያ ንዓኻ ለኢኻትካ። ከድካ ዘይትሓታ። ኡፋ፣ ዝሓተትኩኻ መልስለይ፣ ናብ ካልእ ሕቶ ኣይተእቱ። ሞባዮ ግን ወላ ሓንቲ የለን። ምናልባት ብኣኣ። ስማዕ እስከ፣ ተፍቅራ ዶ? እንታይ ዓይነት ሕቶ ኢኻ ትሓተኒ ዘለኻ? ቲጂ እኮ ሓፍተይ እያ። ካብ ሕውነትን ምሕዝነትን ወጻኢ ብኻልእ ዓይኒ ጠምታ። ቤተልሔም ተስፋይ። ክሓተኪ እንዶ? ኣቤት። እቲ ዓንተወይ ኣብ ኣፍ ደገ ናይ ቢሳ ደው ኣቢሉ ዘዕልለኪ ዝነበረ ሽኮሪና ወዲ ደኣ እንታይ እዩ? ኣይትፈልጥዮን ኢኺ። ስለ ዘይፈልጦ እኮ እየ ዝሓተኪ ዘለኹ። ቁመንኡ፣ ፎርምኡ፣ ስታይሉ፣ ዋው! ማራ ኬፍ ኣለዎ። እንታይ ኬፍ? ኣታ ስቕ እንዶ በል። ኣወዳት እኮ ንፈልጠኩም ኢና። ጥቕሚ እንተዘይህልወካ ደኣ እንታይ ኾንካ ናብ መኣዛ ሓፍትኻ ዘይትሰዶ? ኣቲ ቆልዓ? ኣቲ ቆልዓ ኣይትበለኒ፣ ቆልዓ ከድለ። ክትፈልጥ ከኣ፣ ሃና ሓብተይ እንቋዕ እዚ ኩሉ ጉድኩም ከይፈለጠት ናብቲ ትደልዮ ዓዲ ኣተወት። ክትፈልጥ ከኣ፣ ነቲ ኩርኩር ኣብ ጎልጎላ ጥምጥም ኣቢላቶ ከይዳ። እንቋዕ ኣይሰለጦ። ሰብኣያ። ሜሮን ተስፋይ። ድላይካ ምስ ረኸብካ ከይትርሕቀኒ ፈሪሐ። ኣይትጋገዪ መኣዚ። እምበሺ ኣካላትኪ ምስ ዳህሰስክዎ ሽዑ እየ ዝያዳ ፈትየኪ። ኣብ ከርሲ ኣስመራ ተወሊደ ዓብየ፣ ምስ ዝተፈላለያ ደቂ ኣንስትዮ ዜረ። ጥንሲ ዝበሃል ጉዳይ ከየጓንፈኒ ግን ተረኺበ ኣይፈልጥን። እዛ ሰብ እዚኣ ግን ብየነዲኣ እያ መጺኣትኒ። ብናይ ሓንቲ መዓልቲ ርክብ ጥንሲ ዝበሃል ውላድ ሒዛትለይ መጺኣ። ኣነ ኸኣ ዝተፈጥረ ይፈጠር፣ ዝተኸፍለ ይከፈል፣ ክሳደይ ንኻራ። ኣቲ መኣዚ፣ ጽሉል ሓዊ ተለኩም ንምንታይ ንዓይ ነብሲ ትቖጽርኒ? ባእ! ኣንቲ ውረዲ። ውይ፣ እንድዕተይ ኣፍሊጠ። ተጋጊኺ። ኣንቲ ውረዲ። ኣንቲ ውረዲ በሊ፣ ካብ ኩሉ እዛ መኪና ናይ ሰብኣይ ከይሰብረና። ኣንቲ በሊ ውረዲ፣ ውረዲ ምሽ እብለኪ ኣሎ። ኣንቲ ውረዲ እብለኪ ኣሎ ምሽ፣ በጃኺ ውረድለይ። ኣንቲ ውረዲ እብለኒ። ዋእ። ወደብ ገብረብርሃን። ንስኺ ደኣ ብምንታይ ክትሃቢ? ወላ ሓንቲ እኮ መህበብ ዝበሃል ዘይብልኪ። ይትረፈኒ፣ ይትረፈኒ፣ ይትረፈኒ። ህብ ሰብ ካብ ምዃን ሓወልቲ ፑሽኪን ምዃን ይሓይሽ። ህብ ምዃን ማለት እኮ ብገዛእ ፍቓድካ ኣብ ቤት ማእሰርቲ ምእታው ማለት እዩ። ኣላ ስኺ ትደልየ እሞ ዝንጋዓካ ድዩ ዝበሃል? ግዳ ቅጽልልኪ ስምዕኒ። እትረፈኒ፣ እትረፈኒ በጃኺ። ካብ ዘይተጻረየ ወረ ሰሚዐ ርእሰይ ዝሓምም፣ ዘይተጻረየ ማይ ሰትየ ከብደይ ክቕረጽ ይሓይሽ። ደሓር ከኣ ብቐዳማይ እኮ እየ ኣድያም ጠኒሳ ምስ ናሆም ተሓቒፋ ዝተሳእለቶ ስእሊ ኣሎ። ጽንሒ ወረገይ ኮመንት ጽሒፈሎም ነይረ ከርእየኪ። ዋ። እዚ እንታይ እዩ? ዋ። እዚ ዳ ጭብጢ። መቸም እዞም WH ኩሽን ጥቂት እዮም። እንታይ ማለት ኪ ክስኺ WH ኩሽን ገለ ትብል ኣለኺ? ዋይ፣ ዌን፣ ዌር ትግርኛ ክነግረኪ፣ ስለምንታይ፣ ኣበይ፣ ከመይ ዝብሉ ነገራት ማለት እዩ። ኦኬ፣ ንሶም እንተኾይኖም እሞ ንምድሪ ሓበሻ ደጉ ማለት እዩ። ሄኖክ ታረቀ። ሄርሜላ ሃይለ። ዮርኪ፣ እንታይ ትገብሪ ኣለኺ ኣብዚ? ኤሄ፣ እንታይ ኮንካ ሰንቢድካ? ኣይሰንበድኩን። ደሓን ዲኺ ደኣ? ኣምላኽ ይመስገን ደሓን እየ። ዋ፣ ዮርኪ፣ እንታይ ትኾኒ ኣለኺ? ሕዝቅኤል፣ ዘይፈልጠካ ዓይነት ሰብ ትቕየረኒ ኣለኻ። ከመይ ማለት? እንድዒ፣ ንጥቕምኻ ክትብል መጺኻኒ። እንደገና ነቲ ንፊልም ክሰርሓሉ ኢልካ ዝወሰድካዮ መከላኸሊ ጥንሲ ንሰይቲ ወዲ ሓቦይ ብዓይነይ ክትባርየካ ጸኒሐ። እምበርከ ህዝቅኤል ዲኻ? ብርግጽ ህዝቅኤል እንዴ? ስምዕኒ ዮርካኖስ፣ ካብ ዝረኣኽዮ ነገራት ንዝኾነ ሰብ ዝኾነ ነገር ክነግር እየ ምስ ትብሊ፣ ራእዮ ስእልታት። ሃኒ ሃይለ። ግደፉና በጃኹም። ባእ። ጨቕጭቖምና እኮ። ምስ መን ኢኻ ክንድዚ? እሶም እቶም ኣሕዋተይ። ኢሂ፣ ናይ ደሓን? ትዓብድ ኣለኻ፣ ትሰክር ኣለኻ። ጽባሕ ንግሆ እዚ ሕማምካ ተሰኪምካ ከይተጸልለና። ሓዳርካ ዘይትገብር። ደሓር ከኣ ስራሕካ ጀምር እናበሉ፣ ሕጂ ምስ ኣምጹለይ ኣብዚ ነውዓጸ እዮም። እዋእ፣ ነቲ ዓቢ ሓውኻ? እሞ ኸኣ ብገንዘቡ እንዳነበርካ? ግደፎ እንዶ፣ ኣብቲ ዘለዎ ከይደ፣ እቲ ዝሰዱለይ ኣይስእኖን እየ። እሶም ብምንቸት እንዳተቐመጡ፣ ኣነ ግን ስድርኦም እሕልው ኣለኹ። ዳዊት ጭማር። እስቲ አንድ ጊዜ ልሳምሽ። ኣንቲ ክንደይ ትደፍር? ኣብ ጎደና ክትስዕመኒ? ምን ችግር አለው? ጎዳና ላይ እንድህር ጸሊእኪ፣ ለምን ሆቴል ይዘኪ ዘይኪ? ሰሚዕካ? ከይትሓስቦ። ደና። እኔ ተዳ ደሎ። ነቲ ትምክህሉ ጨርሼ ንኣኪ ኣብ ትህተይ ከእትወኪ እየ። ዋ፣ በቃ ክሳብ ሕጂ ክትፍክር ከምኡ ኢልካ ኣለኻ? ዋ፣ ኣታ ቁሩብ ኣይትቕየርን ዲኻ? ክንደይ ከትጭክን? እዩ ተጌርካ። በራሴ መጨከን አልወድም። ኣብ ህይወት ግን በፍጹም መሸነፍ አልፈልግም። ዋ፣ እሞ ጸወታ ካብ ካልእ ዘይትገብሮ? ጨዋታዬ አንቺ ለእኔ ማድረግ ነው። ኣታ ሽኮሪና፣ መንእሰይ እንዲኻ፣ ንዓባ ጸቢብ ጸቢብ ኣይትሕሰብ። አንቺ፣ ዋ። እኔ ወጣት መሆኔ አንቺ ሳሙኤል ወዲ ስጋ። ወይ ኣነ ወዲ ስጋ። ዋእ፣ ኣነ ብዘይ ቁም ነገር ኣብ ሓንቲ ኣንጎሎ ኮፍ ኢለ ኣሕሊፈዮ እምሽ። ጆሲ። ጆሲ፣ ዋይ፣ ኣነ ወዲ ስጋ። ደቂሰ ይሓድር እየ። ደምካ ደም ከልቢ ዝገብሮ እየ። ክርእየካ። ዋይ፣ ኣነ ወዲ ስጋ። ማማ ቴላ፣ ንመኣዛ ጓል ክዳነ ብልቢ እየ ዝፈትዋ። ንሳ ግን መጻወቲኣ ገይራትኒ። እዚ ኸኣ ነቲ ዘይጻወሮ ነገር እዩ። ንጓልክን ተማሕጺንክን ሕራይ ከተብላለይ ተስፋ እገብር። ምኽንያቱ ንቓልክን ኣይተዕብሮን እያ።